እንታይ ክገብር ካብ ኤርትራ ወፂአ ወደይ? ወይ ኣነስ። እሞ እንታይ ይገብረካ ሕጂ? ኣብ ኤርትራ ምሓሸኒ። ወድቃ ማሳጅ የድልየኒ ኣሎ፣ ማሳጅ ትገብር ተምፂኻለይ። ከፊኡ፣ ከፊኡ። ቺፕ ቺፖ ካፊሊ። ሰላም ሰላም ጋይስ፣ ከመይ ቅኒኹም? ካፊሊ ሎማዓንቲ ከዓ ብሓድሽ ፕራንክ ተመሊሰ ኣለኹ። ናይ ሎማዓንቲ ፕራንክ ፍልይ ዝበለስ ክትከውን ንሾማይ ጆሊ። ጆሊ፣ ጆሊ፣ ከማር ስማሌ። ኤኒዌይስ፣ ጆሊ ሎማዓንቲ ፕራንክ ክንገብሮ ኢና። ናይ ሎማዓንቲ ፕራንክ እንታይ እያ? ጀስት ፎር ሪል ኣብ ኣዲስ ኣበባ ዘጋጥም ዘሎ እዩ። ሪል ዘጋጥም ዘሎ፣ ብፍላይ ብኤርትራውያን ዘጋጥም ዘሎ እዩ። ሶ ፕሊስ ክሳብ ፋይናል ረእይዋ። ሳብስክራይብ ዘይገበርኩም ካብ ፕሊስ ሳብስክራይብ ግበሩ። እንድሕር ፈቲኹማ ፕሊስ ላይክ። ሶ ሕጂ ናብ እንዳ ሹማይ ገዛ ኢና ንኸይድ ዘለና። ብስራሕ ዝደለዮ ሰብ ከም ዝመጾ ደዊለሉ ነይረ። ምኽንያቱ ኣነ ክመጸካ እየ ተይለዮ ካብ ካልእ ክገምት ስለ ዝኽእል፣ ስለ ሰብ ክመጸካ እዩ ገለገለ ኢለ ነጊረዮ ኣለኹ። ክሳብ ፋይናል፣ ክሳብ ገዝኡ ንበጽሕ። ፒስ። ሶ ጋይስ፣ ሕጂ ንሹማይ ኣብቲ ኣፍ ደገ ገዛውቶም በጺሕና ኣለና። ክንድውለሉ ኢና። ቅድሚ ምድዋልና ግን ሽዳ መሊሰ ኣለኹ። እሱ ካልእ ሰብ ክመጽኦ እዩ ዝጽበ ዘሎ። ካልእ ሰብ ብስራሕ ዝደለዮ ሰብ እዩ ክመጽእ ዝጽበዮ። መጀመርታ ደዊልና መጺካ ኣሎ ትወዲ ክንዶ ኢና መጀመርያ። ሄሎ። ሹሜ፣ ብሮ። መርሓባ። መጺካ ኣሎ ትወዲ፣ ኣብቲ ኣፍ ደገ ጽበየካ ኣሎ። እሺ፣ ኧረ፣ ኧረ። እሺ፣ ውጻእ ጸበይ። እሺ። Let's go. ኣብዚ ኣፍ ደገ ኮፍ ክብል እየ። ሶ ክሳብ ፋይናል ተኸታተሉኒ። ፒስ። ሰላም ድዩ ብራዘር? ሰላም ድዩ? መሕደሪ እባ ስኢነ ካብ መዓስከር እየ መፂአ። በጃኻ እባ ተሓባበረና ብራዘር። ኤርትራዊ ዲኻ? ካብ መዓስከር መፂእ? ሰብ የብልካን ድዩ? ኧረ የብለይን። በዓል ብእግሪ እየ መፂአ ካብ መዓስከር። ኣብዚ ኤርትራውያን ብዙሓት ኣለዉ ስለ ዝበሉኒ እየ ከማን ናብዚ መፂአ ብራዘር፣ በጃኻ። ካብ መዓስከር ብእግሪ መፂአ። ፍርቃ ፍርቂ። ፍርቃ ፍርቂ እንዳገበርኩ ብእግሪ እየ መፂአ። ኣነ በቃ ደ ሰብ የብልካን ኣብዚ? የብለይን ብራዘር፣ በጃኻ። ኣወላ የብልካን? ኣታ ንሱ ተዝፈልጥ ነይረ። ትፈልጦ ሰብ የለን ኣብዚ ጠቕላላ? ወላ ሓደ የለን፣ ወላ ሓደ የለን ብራዘር። ወላ ሓደ። በጃኻ ተሓባበረኒ ብራዘር። ቀዳማይ ከዓ ሓደ ከምኡ ኢሉኒ፣ ግን ኣታ ብዙሓት ኢና እሞ ንመጽእ ዘለና። ብኸመይ ጌርኩም መጺኹም ሕጂ? ፍርቁ ክሳብ እንታይ ይበሃል ብመኪና መጺና፣ ካብኡ ድሓር እቲ ዶብ ግን ብእግርና ሰጊርናዮ። ካብኡ ከዓ ድሓር ከዓ ብመኪና። ኦኬ፣ ኦኬ። ከመይ ዘሎ መዓስከር ሕጂ? ኣሁን ኩሉ ትሰምዖ እንዲኹም ብዜና ገለ። እንታይ ተሓብረካ? ገንዘብ ክበካ ወይስ? ሕራይ ገንዘብ ሃበኒ ሕራይ። ግን መሕደሪ ከዓ የብለይን። ኣበይ ዳ ክትሓድር እሞ? ደሓን ሕራይ ንሰሙን ኣቐኒ ንገዛኹም። ንሰሙን ክቕኒ ገዛኹም። ግን ንሽዑ ዝረድኡኻ ሰባት ኣለዉኻ ድዮም ወይስ እንታይ? የብለይን፣ ወላ ሓደ ስለ ዘይብለይ ተሸጊረ እየ መፂአ እምበር ኣብ መዓስከር እኮ ቀንዲ ክቕመጥ ሓሲበ ነይረ ኣነ። ኦኬ፣ ኦኬ። ችግር የብሉን። እንታይ ክሰርሕ ትኽእል ሕጂ? ኖ፣ ምሳይ ክትቅመጥ ትኽእል ኢኻ፣ ሽግር ዘለዎ ኣይኮነን። ምኽንያቱ ምሳይ ተፃበበለይ ኢና። ችግር የብሉን። ግን እንታይ ክሰርሕ ትኽእል ንደሊ? እንታይ እሞ ክንሰርሕ ኢና ኢልካና ኢኻ፣ እንታይ ስራሕ ንፈልጦ ኣለና ኢልካና። ገዛ ውልሎ ኣልኩ። እዚኦም ከ ኤርትራውያን ድዮም? ደሓን በቃ። ኣዋፂኹም እንዶ ናይ ሕጂ እንታይ ይበሃል? ችግር የብሉን። ምሳይ ክትኮን ትኽእል ዲኻ? ግን ስራሕ ክትሰርሕ ትኽእል እንድሕር ኮይንካ፣ ዋላ ሓንቲ። ዋላ ሊስትሮ ትርኢ ኣለኻ እንዶ? ሕቖይ ናይ ሰዊሕ እኮ እየ ገይረ ኮይነ መንገድስ። ነዊሕ ገይረ መንገድስ ሕቖይ ሞይተ። ዋላ ሽግር የብሉን። ኣጆኻ። ኣነ ምምሳይ፣ ካብ ሊስትሮ ዋላ ክትሰርሕ ትኽእል ኢኻ። ማለት ኣብዚ ኣቲኻ ገለስ ክሰርሕ ኣለካ። ኣታ ኣብ ኤርትራ እኮ ካሊእና ንሰርሕ ነይርና። እሞ እንታይ ደኣ እሞ? እሱ እኮ የስሕቐኒ። ንሰርሖ የብልና፣ ንኽእሎ የብልና ስለ ዝበልካኒ እኮ። ኣብ ኤርትራ ደኣ እሞ ካልእ ኢና ነይርና። ቆሪስካ ዲኻ? ኣብዚኣ ሊስትሮ ክተስራሕና። ቆሪስካ ቁርሲ ዲኻ? ተቆርሰኒ? ታዲያ ሽግር የብሉን። ኣነ ንባዕለይ ኣይቆረስኩን። በቃ ገዛኻ ምሳኻ ቀኒ። ችግር የብሉን ዓይነይ፣ ችግር የብሉን። ሓደ 3 ወርሒ ገለ። ችግር የብሉን። ኣበይ ይፈልጠካ? ማለት ወላ ሓንቲ ሰብ፣ እ? ኣበይ ይፈልጠካ? ሕቖይ እኮ እየ ተታሒዘ፣ ናይዚ መንገዲ ትፈልጥ ዲኻ? ብጣዕሚ ከንገለ፣ ኣበይ ይፈልጠካ? እንደ፣ ኣብ ገለ ትፈልጠኒ? ሕቖይ ከንገለ ተታሒዘ ትፈልጥ ዲኻ? እ? ንዓናይ እንዶ በቃ ከንገለ ገበረ በቃ። ንዓናይ። ኣይ፣ ክትሕድረኒ? ኣጆኻ ንዓናይ እሞ ንባዕላ ከዕርፍ ግን ደሊ፣ ክድቅስ ደሊ ኣለኹ ቀዲመ። ቅድም ብላዕ እምበር። ደሓን መግቢ ገዛ ዘይተምጸለይ። ቴክ ኣወይ ወላ ግበር ግን ገለ በቃ ኣምጻለይ ኣብ ገዛ። ቴክ ኣወይ። ኣብ ጽንዓ ንበል። እ? ችግር የለን፣ ኣብ ጽንዓ። ሕቖይ ተታሒዘ እኮ እየ ኮይነ። ኣጆኻ ደሓን። ተኾነ ኣብዚ ደሓን፣ ኣብዛ ከይድና በሊዕና ንምጻእ። ወይ ኣብዚ ጽንሓኒ። እንታይ ክገብር ካብ ኤርትራ ወጺአ ወዲ? ወይ ኣነስ። ኣጆኻ፣ ኣጆኻ፣ ኩላ ሰብ እ? እሞ እንታይ ይገብረካ ሕጂ? ኣብ ኤርትራ ምሓሸኒ፣ ብእውነት። ደሓን ከፊኡ፣ ደሓን። ከፊኡ። ናይ ሽግር የብሉን ደሓን። ሕጂ እንታይ ክገብረልካ ትደሊ? ኣብ ገዛ ኣትወኒ በቃ። ገዛ ቴክ ኣወይ ኣምጻለይ፣ እወ። ንዓና ይኹን። ቆይ ከኣ ማሳጅ የድልየኒ ኣሎ፣ ማሳጅ ትገብር ተምጺኻለይ? እሺ፣ በቃ። እ? እ? ክድውለልካ እየ ባዕለይ ክገብረልካ እየ፣ ተማሂረ እየ ማሳጅ። ንሕና ወይ ከኣ ቁርሲ ንብላዕ፣ ቁርሲ፣ ሓቅኻ ኢኻ፣ ቁርሲ። እ? ኣማላይ ሰካር። ሓሚምካ ዲኻ? ና፣ ና፣ ና። ዜማ ክሸይጥ ዝሓሰበ ኣበደ ፕራንክ ጌርና ኣለና። ፕራንክ ኤኒዌይ፣ ፕራንክ ኣይኮነን ዶ? ቋንቋ ዓወና ይጻወትካለይ ወረ? የብለይን ግን። መዓስከር እዚኣ፣ መዓስከር በጺሑ፣ ከምዚኣ ጨርቂ ዘይብሉ የለን። ከምዚኣ የለን። ኖ፣ ኖ፣ ሕጂ ግን፣ ፎር ሪል እዚ ሓሳብ ዘምጸኽዎ፣ ፎር ሪል እዚ ሓሳብ ዘምጸናዮ፣ I don't know፣ ጽቡቕ መልሲ ነይሩ። እንቋዕ እምቢ በለኒ፣ እታ ቪድዮ ምተደምሰሰት ነይራ። ፎር ሪል ምተደምሰሰት ነይራ። ምተደምሰሰ እኮ። ምኽንያቱ ለጋስ ከብለኒ ኢሉ፣ ጥዑይ ሰብ ከብለኒ ኢሉ። ኤኒዌይ፣ ጅስት ሽዋይ ፕራንክ ተጌርካ ዳ? እሺ፣ ፕራንክ ተጌርካ ዳ መጀመርያ? ፕራንክ ኣይኮነትን? ኣነ በሉ። ሕራይ። እሺ፣ ገለ በለና ናይዛ ቪድዮ ገለ በለና። ብዛዕባ ሕጂ እዛ ሓሳብ ዘምጸናያ እንታይ መሲልካ? እዛ ሓሳብ እዚኣ ፎር ሪል ይካየድ ኣሎ። ዘጋጠመ ነይሩ። ከምኡ ትብለኒ ጸኒሕካ ዋላ ሕጂ። ኣብቲ ረኺብና ሓደ ክፋል። ከምኡ ካብ መዓስከር ዝመጽእ? ግን ከም መዓስከር ዝመጽእ ይመስለኒ፣ ፈሊጡ ይመስለኒ፣ ኣነስ ከምኡ እዩ። ናይ ሓሶትካ ኣሎ፣ ከምዚ ከማይ ኣሎ። ጽሩይ ገለ ዓይነት ገለ በለ። ምኽንያቱስ ቅድሚ ሕጂ ከዓ ከምኣ ገይርኒ ኢሉኒ ነይሩ ሓደ። ከምኡ እዩ፣ ከምኡ ኢለካ። ግን ፎር ሪል ግን ድመጹ ኣለዉ። ዓይነት ብዙሓት ሰባት ካብ መዓስከር ዝመጹ ስለ ዘለዉ፣ ምናልባት ሰብ ዘይብሎም ተጨኒቖም ዝመጹ ስለ ዘለዉ፣ ዝሰምዖ ነገር ስለ ዝኾነስ ሓቂ እዩ ገለ ኢለ ስለ ዝኣመንኩ እየ። ተሸፋፊኑ እምበር ጽቡቕ ገይረ እየ ዝፈልጦ። ተሸፋፊኑ እየ ሽከ እየ። ፒስ፣ ግን እንታይ የብለይን እንቋዕ ከይበልኩኻ። ያበደ ነው። እኔ ናይዛ ቪድዮ እዚኣ ክንክሕሶ ኢና። ኣብ ኔክስት ቪድዮ ተጸበዩ። ፒስ።